ሰላም ሰላም፣ ጥዕና ሃበለይ ዝኸበርኩም ተመልከትና። እዚ ሰሙናዊ መደብና መደብ ደሃይ እዩ። መደብ ደሃይ ብኹናትን ብዝተፈላለዩ ናይ ህይወት መንገድታት ዝተሰኣኑ ስድራ እንዳራኸበ ዝርከብ መደብ እዩ። ሎሚ እውን ከምቲ ልሙድ ደሃይ ስድሮም ስኢኖም ናባና ዝመጹ ኣጋይሽ ሒዝናልኩም ቀሪብና ኣለና። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ኣብርሃ እየ። ክሳብ መወዳእታ መደብና ሓቢርኩምና ጽንሑ። መጀመርያ ስምኺ እስኪ ንገርና። ስመይ ኣዜብ ግርማይ መለስ ይበሃል። ዝመጻኹሉ ካብ ከተማ መቐለ እዩ። ዝደሊ ኣለኹ ወላዲተይ ተጋዳሊት ማሚት ጣሰው ፈንጀሌ ትበሃል። ተጋዳሊት ማሚት ጣሰው ዝተወለደትሉ ከተማ ማይገባ፣ ፍሉይ ቦትኡ እንዳ ሚካኤል ዝበሃል። ብ70ታት ዓመተ ምህረት ናብ ቃልሲ ተጸንቢራ። ካብኡ ብድሕሪኡ ብዓዲ ኣምሓራ ኣከባቢ ትቕመጥ ነይራ። ማለት ተጋዳሊት ነይራ። ድሓር ናብ እንታይ ይበሃል፣ ካብ ቃልሲ ናብ ናይ ተጋደልቲ ምቕናስ ዝበሃል ነይሩ፣ ኣብ ጦላይ ከባቢ ማለት እዩ። ካብኡ ብድሕሪኡ ናይኡ ምቕናስ ተገይርላ። ድሕሪኡ ኣቦይ ንዓይ ምስ ወለደት ማለት እዩ። ኣቦይ ተጋዳላይ ግርማይ መለስ ይበሃል። ተወሊዱ ዝዓበየሉ ኣብ ተንቤን እዩ። ካብኡ ብድሕሪኡ ንዓይ ምስ ወለደት፣ ንዓይ ዝወለደትና ዓመተ ምህረት ብ1981 ዓመተ ምህረት እዩ። ካብኡ ብድሕሪኡ ንማይግባ መፅያ ነይራ። ተመሊሳ ንማይግባ ናብ ናይ ኣቦይ ቤተሰብ ኣብ ማይግባ ይቕመጡ ነይሮም። ካብኡ ማለት ብቲ ወራር ግዜ ንሱዳን ብ77 ዓመተ ምህረት ካብ ተንቤን ተፈናቒሎም ብሱዳን ከባቢታት ገይሮም ናብ ማይግባ ተመሊሶም ምስ መፁ፣ እኔ ከዓ ካብ ምግዳል ካብቲ ቃልሲ ናብ ቤተሰብ ንምጥያቕ ኢላ ሒዛትኒ መፅያ ነይራ፣ ናብ ማይግባ ማለት እዩ። ካብኡ ብድሕሪኡ ኣቦይ እውን መፅዩ ቤተሰብ ክጥይቕ ኢሉ ምስ መፀ፣ ጓል ከም ለላቶ ቤተሰብ ነጊሩ ነይሩ ቅድሚኡ ማለት እዩ። ብድሕሪኡ ሒዛትኒ ምስ መፀት፣ ያው ቤተሰብለ ናይ ወድና ጓልና ኢሎም ናብ ዓዲ ኣቦይ ኣብ ማይግባ ውሽጢ ማለት እዩ፣ ሓንቲ ዓዲ እንድዮም። ኣብ ማይግባ ውሽጢ ወሲዶም ነይሮም። ድሕሪኡ እኔ ከዓ ካብ ዳቦይ ኢላ ሒዛትኒ መሊሳ ንዓዲ ኣምሓራ ከይዳ ማለት እዩ። እስኺ ሽዑ ቆልዓ ነይርኺ? ቆልዓ እየ ነይረ። ክንደይ ዓመትኺ ነይሩ? ብቻ በቃ ካብ 81 እንድያ ወልዳትና ከባቢ 2 ዓመት። እወ፣ 2 ዓመትኽስ መፂኺ ናብ ኣቦኺ ስድራ ጠይቕኩም ተመሊስኩም? ጠይቕና ተመሊሰ ሒዛትና ከይዳ። ንሳ ኣጥፊኣ ካብ ዓዲ ቤተሰብ ሒዛትና ከይዳ። ካብኡ ብድሕሪ ብዓዲ ኣምሓራ ከባቢ ትነብር ነይራ ማለት። ብሓደ ትነብሩ ነይርኩም? ሽዑ ግን ካብ ምግዳል ወፂኣ እያ? ምግዳል ሽዑ እንታይ ምዃኑ ህፃን ስለ ዝነበርኩ ካብ ቃልሲ ወፂኣ ድያ ኣይወፀትን፣ ግን ድሓር ልቢ ምስ ገበርኩ ኣብ 84 ኣከባቢ ዓዲ ኣምሓራ ከም ንነብር ነበርና፣ ኣብ ጦላይ ኣከባቢ ንእሽተይ ትውስታ ዝነበረኒ። ኣብ ዓዲ ኣምሓራ ኣከባቢ ሃም ንነብር ነበርና። ድሕሪኡ ኣብ ዝኾነ ናይ ጦላይ ይመስለኒ፣ ድሓር ኣብ ዝኾነ ካምፒ ናይ መስተንግዶ ዓይነት ገይሮም ከፋንይዋ እንከለዉ፣ ንሃምዚ ምቕናስ፣ ናይ ተጋደልቲ ምቕናስ ዝነበረሉ ሰዓት የፋንውዋ ነይሮም ማለት፣ ከምዚ ድግስ ገለ ገይሮም። ሽዑ ህፃን እየ ነይረ፣ ብኢዳ ሒዛትኒ ገለ ትኸይድ ነይራ። ካብኡ ብድሕሪኡ ከባቢ ዓዲ ኣምሓራ ትንቀሳቐስ ነይራ ብዙሕ። ካብኡ ብድሕሪኡ መጨረሻ ትነብረሉ ነበረት ቦታ ግን ኣብ ሃረር ኣለማያ ዝበሃል ኣከባቢ ኢና ንነብር ነይርና። ካብኡ ኣለማያ ክንነብር ከለና ሓወቦይ ነይሩ ተጋዳላይ ኮይኑ ኣብኡ ዝቕመጥ፣ ፅጋቡ መለስ ዝበሃል፣ ኮነሬል ፅጋቡ መለስ ዝበሃል ነይሩ። ድሕሪኡ ኣነ ካብ እነይ ለሓወቦይ ናኸድኩ ኣብቲ ካምፒ ና ተጋደልቲ ዝነበረ ናብኡ ናኸድኩ ይንቀሳቐስ ነይረ ማለት ምስ ሓወቦይ፣ ኣቦይ ስለ ዘይነበረ። እወ፣ እሱ ስለ ዝለመድክዎ። ናበይ ድዩ ከይዱ? ኣቦይ ኣብ ወለጋ ዝበሃል ዓዲ እዩ ተመዲቡ ነይሩ። ብ83 ሰላም ምስ ኮነ ዞሮ ዞሮ ዝተፈላለዩ ነይሮም። ኣቦይ እንደይ ዝወለደትኒ ካብ ኣቦይ ኣብ ምግዳል ውሽጢ እንዳሃለዩ ብፍቕሪ ዓለም እያ ወሊዳትኒ። ማለትስ ብሓዳር ዓለም ከይኮነስ ስኢልካ ናይ ፍቕሪ እዩ። እወ፣ ብፍቕሪ ዓለም እያ ወሊዳትኒ። ብድሕሪ ውላድ ከም ዘለዎ እዩ ዝፈልጥ። እምበይ ብሓደ ኣይነበሩን፣ ውላድ ከም ዘለዎ ይፈልጥ። ካብኡ ብድሕሪኡ ለልበይኖም እዮም ዝነብሩ ነይሮም። እወ፣ ካብኡ ድሕሪኡ ኣነ ውላድ ከም ዘለኒ ስለ ዝፈለጠ ሓወቦይ ኣብ ሃረር ካምፕ እንዳሃለየ ጓል ግርማይ እኒኣ ስለ ዝበሃል ነበረ ምስነይ ማለት ኣቦይ ኢንፎርሜሽን ስለ ዝህቦም ነበረ ላብነይ ደሃይ ይገብር ነይሩ ንዓይ ንምርካብ ማለት እዩ ሓወቦይ። ድሕሪኡ ንዓይ ምስ ረኸበኒ ካምፕ ናይ ተጋደልቲ ነይሩ ኣብ ሃረር። ከተማ እዩ ፍሉይ ቦታ እዩ ኣይፈልጦይ ግን ኣብ ከተማ እዩ። ካብ ነይ ላብ ሓወቦይ ላፍቲ ካምፕ እናኸድኩ የሕልፎ ነይረ ግዜ ማለት ብህፃንነተይ። ኣብ 81 ተወሊደ እንግዲህ 80 እስካብ 85 ኣካባቢ ዘሎ ጓል 5 ዓመት ኮይነ ኣብ ካምፕ ከይደ ይጫወት ገለ ነይረ ምስኡ። ካብኡ ብድሕሪኡ እንታይ ምዃኑ ኣይተረድአኒ። ኣቦይ ግን ማለት ሓወቦይ ድሕሪኡ ልማዘር ማዘረይ ኣብ ሃረር እኒኣ ኢለኪ ኣለኹ ኣብ ኣለማያ ኣካባቢ ማዘረይ ካሊእ ሰብ ኣእትያ ነይራ ማለት ተጋዳላይ ሰብ ኣእትያ ሓደ ቆልዓ እውን ወሊዳ ነይራ። እስኺ ተለኺ ማለት ኣነ እንተለኹ ኣብ 86 ሓደ ቆልዓ ወሊዳ። ካብኡ ብድሕሪኡ ሓወቦይ ምስ ማዘር እንድዒ እንታይ ሃም ተነጋገሩ ኣይፈልጢ ልዳ ዓዲ ኣቦይ ክሰደኒ ተነጋጊሮም ድሓር ሓወቦይ መፂኡ ሃም ለወሰደኒ ማለት ካብኡ እነይ እዛ ጓለይ ኣነ ምሳይ ተትኾኒ ደስ ምበለኒ ትብለኒ እሞ ኣነ ከዓ ኣይ ቤተሰብ ጠይቐ ክመፅእ ዳ ኾንኪ ከምዚ ልክዕ ሃማ ሓወቦይ ዝኸደ ነበርኩ ቤተሰበይ ጠይቐ ክመፅእ ዳ ኾንኪ ገለ መለ ኢለ ሽዑ ብናይ ኣምሓርኛ ቋንቋ እዩ ነይሩ ይነግራ ነይረ ለኒ እሞ እሺ ካብ በልኪ ኢላ እንግዲህ ካብ ሃረር ናብ ተንቤን ይመፅእ ማለት እዩ። ተንቤን ትመፅእ ተለኺ ክንደይ ዓመትኪ ነይርኪ? ተንቤን ትመፅእ ተለኹ 86 መወዳእታ ክረምቲ እዩ ነይሩ። ናብ 87 ኣካባቢ ካብ 7 8 ሓምለ ኣብኡታት ኣካባቢ እዩ ነይሩ። ጓል 6 ዓመት ኾን እየ። 6 ናብ 7 ኣብኡታት ይኸውን እየ። ካብኡ ብድሕሪኡ ሓወቦይ እዩ ምስ ሰብ ኣትሒዙ እዩ ሰዲድኒ ናብ ዓዲ ማለት እዩ። ናብዚ ተጋዳላይ ስለ ዕረፍቲ ዝወፁ ተጋደልቲ ኣትሒዙ ምስ ሰደደኒ ድሓር ኣደይ ብዙ ተፈላለና ማለት እዩ። ድሓር ሓደ ውላድ ቆልዓ ኣለዋ እዩ ኢለኪ 86 ዝተወለደ እዩ እሱ ኣይፈልጦይ። ብድሕሪኡ በቃ እዚ እዚ ኢለኒ እኒ ክብል ከለኹ ዳቦ ጎይታይ ክዓቢ ከለኹ ድሃያ ክረኽባ ኣይከኣልኩን። ዋላ ሓወቦይ ሽዑ ወታደር ስለ ዝነበረ ተቢሉ በቃ ሽዑ ንሳቶም እውን ይንቀሳቐሱ ስለ ዘለዉ ዝለዓሉ ስለ ዝነበረ ድሃይና እኒ ኣይነበረን። እሱ ለምንም የብሉ። የብሉ እዋ። ብድሕሪኡ በቃ ምስ ቤተሰብ ዓዲ ኣቦይ ተላሚደ ምንባር ናፍቆተይ ወዲአ ምንባር ጀሚረ። ብድሕሪኡ 94 መፅያ ናብ ኩሓ ኣካባቢ። ኩሓ ኣካባቢ ምስ ሰሜን እዝ ዝነበሩ ማለት እቲ ዳሕረዋይ ዘእተወቶ ተጋዳላይ ዝወለደላ ምስኦም እያ መስለኒ ተተሓሒዛ ናብ ኩሓ መፅያ። ናብ ኩሓ መፅያ ሓንቲ ተወላዲት ጓል ተንቤን እየን። ጓለይ ዳእከለ ዳመለስ ገብሩላ ጓለይሲ ደሃይ ግበራለይ ኢላተን። ደሓር መፅየን እዘን ሰበይቲ ከምዚ ከምዚ ዝበለትማ ጓለይ ትብል ኣላ ኢለን መፅየን እየን ነግራና ማለት እዩ። ካብኡ መን ትበሃል? ከምዚ ማሚጣ ሰውየ ዝበሃል ኢላትኒ ኢላ እሞ ካብኡ ኣነ እወ እነ እያ ገለ ኢለ ኣናገረን ተን ሰበይቲ። እምበኣይማ ጓልክማ እኒኣ እያ ብሂወት መፂኺ ጠይቕያ ይብላ። ደሓር ብድሕሪኡ እነይ እንዳ ዓብ ወርሒ ድያ ኣብ ክልተ ሰሙናት ትመፅእ። ትመፅእ እሞ ደው ኢላ ኣብ ማዕፆ በሪ ከምዚ ደው ኢላስ ዋይ እነይ መፅያ ኢለ ይቕበላ ማለት እዩ። ትኣቲ ናብ ገዛ ድሕሪኡ ሓደ ሰለስተ ኣርባዕተ መዓልቲ ክትቕመጥ ተላ ምስ ቤተሰብ ሃብኒ ጓለይ ኣይህበክን ነገር ለዓይነቱ ኣዕቢና ኢና ነገር ለዓይነቱ። ሽዑ ንስኺ ዓቢኺ ነይርኪ። ዓብየ እኒኦኹ እወ። ኣነ እውን ያው በቃ እቲ ናፍቆተይ ወዲአ ስለ ዝፀናሕኩ ምስኦም ስለ ዝተላመድኩ እሳ እውን ምስቲ ኩነታት ፅቡቅ ኣይነበረትን። ብዙሕ እቲ ህይወተይ ተመቸያን ነይሩ። ደሓር በቃ ቤተሰብ ዝተገንዘቡ በቃ ተደሊኺ ናመፃኻ ወርሒ ወይ ተደሊኺ ወርሒ ውሰድያ ብልብል ንእሽተ ሓደ ንእሽተ ተገራጭዮም ካብኡ ድሕሪኡ ከይዳ። ከይዳ ምስ ከደት በቃ ድሕሪኡ ግን ክትመፅእ ተላ 94 ወዲ 4 ወርሒ ሕዛል ነይርዋ እዩ። ሓወይ ካሊእ ማለት እዩ። ካልኣይ ኢለ ወሊዳ እያ። ካልኣይ ወሊዳ እያ። ንሱ ኸዚ ኣብቲ ሰሜን እዝ ክትመፅእ ተላ እቲ ዝነበረ ሰብኣይ መጀመርያ ይፈልጦ እየ ነይረ። ኣብ 86 ነበረት ሰብኣያ ዝወለደላ ብመልክዕ ማለት ይፈልጦ እየ፣ ግን ብደንቢ ኸዚ ካስታውሶ ይኽእል ስሙ እውን ከብሎ ይኽእል እየ። ግን ምስትዋስ የስታውሶ እየ። ሽዑ መፂና መፀና ኸደ ሃም ነበረ። ካብኡ ብድሕሪኡ እዚ ደመ መፅያ ዝወለደቶ ኣይፈለጥኩ ካብ መን ሃም ዝኾነ፣ ግን ወሊደ እኒኦኹ ጓለይ ገለ ኢላትኒ። ንኸድ ገለ ምስ በለትኒ ኣይ በቃ ካሊእ መዓልቲ ዳ መፃኽዋ። ሽዑ ግን ሓውኺ ኣይመፀይ ነይሩ? ሽዑ እቲ ሓወይ ኣይመፀይ። እቲ ሓወይ ኣበይ እኒኦ ምስ በልክዋ እቲ ዝወለደለይ ሰብኣይማ ካልኣይቲ ሰበይቲ ኣእትዩ እንታይ ዝበሃል ወሲዱ። ተቆራጭ ገለ እንዳበለት ተወሲ ምስኡ እዩ ዘሎ ገለ እያ ኢላትኒ። እቲ ሂስትሪ ብደንቢ ኣይነገረትኒ። ኣነ እውን ቆልዓ ስለ ዝነበርኩ ሽዑ እውን ብዙሕ የደህኩ ላብኣ እየ ገይረ እውን። ካብኡ ብድሕሪኡ በቃ ከይዳ፣ ድሕሪኡ ኩሓ ከይደ ኣነ። 2002 ከይደ ንኩሓ። ካብኡ እተን ዝነበራ ሲ ተጠይቐየን፣ ዋ ኢልነኸማ ኣብዚኣ ነይራ ምሳየ ተኻርያ። ካብኡ ግን ርኢኽየን ዘን ናይ ወታደራዊ ሳንዱቕ ኣለዋ። ንሳተን ኣብዚኣ ኣለዋ፣ ዘን ንብረት ሓዲጋትለ እያ ዝኸደት ኢለናኒ። ካብቲ ቦታ የላን ሽዑ ተንቀሳቒሳ። ካብኡ ናበይ ከም ዝኸደት ኣይትፈልጥን ማለት እዩ። ብጣዕሚ ዝገርም ታሪክ። እንትን ኸ ካብኡ ብድሕሪኡ ኣብ ዝኾነ ፌስቡክ፣ ኣብ ናይ ትግራይ ህዝቢ ፅንዓት ይሃብካ ዝብል እዩ። ኣብኡ ኣብ ዝኾነ እንድዒ ፀበል ድዩ ኣብ ምንታይ ዝኾነ ናይ ፌስ ርኤ ማለት እዩ። ናነይ ኣብዚ ኣብዚ ቀረባ ግዜ ቅድሚ መስከረም ኣከባቢ እዩ ርኤያ። ካብኡ በቃ ባይስ ብሂወት እኒኣ እያ ናይ ዝብል። እሳ ርግፀኛ ዲኻ? እሱ እንድዕ ብቻ ግን በቃ ደጋጊምኪ ኣነ ስለ ዝፈልጣ፣ እወ፣ ኣብ ምንታይ ኢኺ ርኢኽያ? ኣብ ናይ እንታይ ዝበሃል እዩ፣ ሓንቲ እያ ለቂቓቶ ቲክቶክ። ምሕረት እያ ትብል ቲክቶካ እያ ለቂቓቶ። ኸዚ እቲ ቦታ ኣብ ፀበል ቦታ እዩ ዝመስል፣ ግን በቃ እቲ ቦታስ ግርኣት እዩ ንባዕለይ ኣደናጊርኒ ማለት እዩ። ካብኡ ብድሕሪኡ በቃ እኔስ ለካ ብሂወት ኣላ። እቲ ሰዓት ሕዚ እውን ትርእዮ ተለኺ ማለት ቅርሺ ተቐየረሉ ሰዓት እዩ። ሒዘን ዝኾና ናይ ሓዘን ዛጉርዓ ገለ ግዛዕ ከምኡታት እውን ኣለዎ። ካብኡ በቃ እቲ ቦታስ ኣበይ ተጨኒቐ ንባዕለይ። እዚ በቃ ክብል ኢለ ፌስቡክ እውን ሞኪረ ነይረ እየ። እዚ ከምዚ እዩ ዘሎ ናነይ ደሃይ ማለት እዩ። ኣዝዩ ብጣዕሚ እዩ ዝገርም። እወ፣ እንትን ግን ክሓተክስ፣ ምናልባት ኣብ ሓደ ተለኽን ኣብ ዋላ ዓዲ ሃረር ለ ኣብዚ ለ ምስ መጻኽስ ብሱር ናይ ማዘርኺ ቤተሰብ፣ ናነኺ ቤተሰብ ረኺብኪ ትፈልጢ ዶ? ሓፍታ ወይ ሓዋ ተነይሩ? እወ፣ ናነይ ቤተሰብ እነይ ቅድሚ ሕዚ ማለት ትኸይድ ኣብ ዝኸደትሉ ሰዓት ነይሮም እዮም ቤተሰባ፣ ኣሕዋታ ኣብ ማይ ግባ ነይሮም። ኣቦ ጣሰው ፈንጀሌ ብጣዕሚ ፍሉጥ እዮም ኣብ ማይ ግባ ማለት እዩ። ኣሕዋታ የለውን ብሂወት። ኸዚ እውን ዝኾነ ሰብ ሂስትሪ ሂቡኒ ነይሩ። ናይ ማይ ግባ ብሓደ ዝተወለዱ ገለ ኣብቲ ፌስቡክ ኮመንት ፅሒፍለይ ነይሩ። ግን በቃ ኣሕዋታ የብላን። ንሳ እውን ሽዑ ምስ ወፀት ናብ ቃልሲ ደቂ ሓወቦታታ፣ ደቂ ሓፍትናኣ፣ እወ፣ ሃሙ ቤተሰብ። ኣብ ቅድሚ እዚ ኩናት ምፍጣሩ ኣብ እዚ እንታይ ይበሃል ሽረ ከባቢ ይቕመጡ ነይሮም። ካብኡ ደዊለሎም ሓደ መዓልቲ ብዝኾነ ኣብኡ ብዝኾነ ተዋሊዶም እንድዮም ምስ ሓፍቲ ኣቦይ ዝወለደትሎ ኣብ ማይ ግባ ዝቕመጥ ሰብኣይ ነይሩ። ካብኡ ስልኪ ብኡ ብምትእልላሽ ጠይቐ ነይረ ደሃይ፣ ምናልባት እኳ ደቂ ኣሕዋታ ኣለዉ፣ እወ፣ ቤተሰብ ንዕኦም ገለ ኢለ ኣቢለ ነይረ። ኣይ፣ ንሳማ ነዊሕ ግዜ ገይራ እያ መፅያ። ሽዑ ልኸድ ምስ ወፀትሲ ኣይተመለሰትን ናብ ቤተሰባ ማለት እዩ። በቃ ብቲ ቃልሲ ምስ ወፀት በቃ ናብ ቤተሰባ እውን ደሃይ የግበረት እዩ። ካብኡ ርኢኺ ከምኡ እናበለ እቲ ኩነታት እውን ርኢኺ ተፈጢሩ። ኣነ እውን ኣጋጣሚ ኣይነበርኩን፣ ካብዚ ዓዲ ወፅየ ነይረ። ካብኡ ድሕሪኡ በቃ ረኣየ ተራኸብና። ኣብ ዘለኹ ኣይትብልን። እቲ ዋና ልብለኒ ግን በቃ ኣብቲ ቪድዮ ዝረኣኽዋ ሰዓት እያ በቃ ብሂወት ግን እርግጠኛ ኢኺ እሳ ኢኺ፣ እሳ እወ፣ ኢኺ። ንሳ እያ መልኪዓ ባዕላ እያ በቃ። እወ። ባዕላ እያ። ተስታውስየን እስኪ። የስታው ማለት እቲ ፌሳ መፅያ ንዓይ እቲ ዘዕበየትኒ ንዓየ ማለት ደቂ ተጋደልቲ ማለትስ ብጣዕሚ እንታይ ይበሃልና ነይርና። እወ። እስኪ ኣተዓባብያኺ እስኪ ላብኡ ክመልሰክ ሞ ተስታውስዮ ነገር በቃ ብኹሪ ጓላ ሓንቲ ጓላ ስለ ዝነበርኩስ ብጣዕሚ ማለት ሕንቂቓ እያ ዓያትኒ ንዓየስ። ደሓር ከመይ ከም ዝኾነ ከም ተፈላለና እዩ እምበይ እነይስ ብጣዕሚ ተስታውስዮ ኢኺ ዝነበረክን ግዜ። ካብ ዝዓበኹሉ ንዓይ ህይወት የስታውሶ። ናይ ብቁልዕነተይ ህይወት ብጣዕሚ እየ ዘስታውሶ። እና በቃ እነይ ንዓይስ ፍቕሪ እያ ነይራ በቃ። እወ፣ ብዙሕ ኸዚ ኣኮ ኸታይ ኢለኪ፣ ማለት ሓቦኺ እንታይ ልብለኪ ነገራት ነይሮም ዶ ብዛዕባ ኣዴኺ? ኣኮይ በቃ ማለት ፈቐዶ በረኻ እዩ። ንሱ እውን ሓደ ሻዕ እዚ ኣብ ማን ነገር ናብራ ተጋዳላይ እንዳተዘዋወሩ ስለ ዝኾኑ ህይወት ኣብዚ ሓዳር ገለ ስለ ዘለዎ ንዓኣ ነታ ሰበይቱ ገለ ይጥይቓ። ንሳ እውን ካብኡ ማለት ንሳ ናብኣ እንድያ ኣምፂኒ ነይሩ። ደሓር ንሳቶም ንዓ ዓዲ ኣቦይ ከዓ ትምፃእ ናባና ኢሎም። ካብኡ ዓዲ ኣቦይ ምስ ከድኩ በቃ ንዓኣ ብዙሕ ማለት በቃ መፅያ ንዓዲ ኣቦኣ መፅያ ብዝብል ንሱ እውን ምስ ከደ በቃ እዚ ማለት ሓደ ሻዕ ከምዚ መፅየ ምስ ለበልኩስ ካሊእ እንታይ ዝበሃል ምንም ዝፈልጦ ናኒ ደሃይስ የለ። ግን በቃ እቲ ሽዑ መፅያ ንቤተይ ኣቦ ጎይታይ ኸዚ የለውን ብሂወት። ግን እነይ ሽዑ በቃ እነኺ ኣራኽብኪ እያ ትብለኒ ነይራ። ምሕማማ ሂወት እናሃለየት እነኺ ኣራኽብኪ ትብለኒ ነይራ። እና እነይ ብጣዕሚ ማለት መፅያ ሽዑ እውን መፅያ ጓለይ ክትብል ተላ ኣነ ናኒ ናፍቆት ብጣዕሚ ኣለኒ ማለት ውሽጠይስ። ኣይዞኺ ተረጋጊ። ከቢድ እዩ ማለት ሓደ ሰብ ምስንኡ ዓብዩስ ክፍለ ተሎ ከቢድ እዩ። ሓደ እና ብጣዕሚ እየ እናፍቐኒ። ኣሕዋተይ መልክዖም እኳ ተዘይፈልጦም ስሞም እውን ተዘይፈልጦም ብሂወት ዘሎ ካብ 86 ዝተወለደ እና 94 እውን ዝተወለደ። ስሞም ተስታውስዮም ዶ? ስሞም የስታውሶም ቆልዓ እያ ነይራ። እወ ቆልዓ። እወ ብቻ ግን በቃ ወዲ ከባቢ ዓመት ክመልኦ ዝበለ እዩ ነይሩ። ካብኡ ቆልዓ ስለ ዝነበርኩ ኣጫውትዮ ገለ ትለኒ ስለ ዝነበረት የስታውሶ እየ። ቆልዓ ከም ተወሊዳ ከም ዝሓደግኩዋ። ብድሕሪኡ እዚ እውን 94 ወሊዳቱ ዝመፀት ወዲ 4 ወርሒ እዩ ነይሩ። ካብኡ በቃ ምስ ከደት ንሱ እውን ወዲ እዩ ነቲ እውን ወዲ እዩ ነይሩ። ብድሕሪኡ ወሊዳ ትኸውን ደሃይ። ግን በቃ ኣሕዋተይ ብሂወት ተሃሊኹም ኣብ ተወለድካሉ ኣብ ሃረር ኣለማያ ከባቢ እዩ። እና እነይ ተከላሊት ማሚጣ ሰው ፈንጀሌ ትበሃል። ሓወይ ብሂወት ተሃሊኻ ኣብ ዘለኻዮ ደሃይ ግበረለይ። ኣነ ኣዜብ ግርማይ መለስ ይበሃል። ዓባይ ሓፍትኻ እየ። ካብ ተጋዳሊት ማሚጣ ሰው ፈንጀሌ ዝተወለድኩ እየ። ኣብ ትግራይ ትህልው እያ ኢለ ይፅዕር ግን እምበር ሽዑ ቅድሚ እዚ ኩናት እዩ ራእይ 94 ማለት ነዊሕ ግዜ 20 ዓመት ገይሩ ኣሎ። እና ኣብ ዘላቶ ተጋሩ ኣብ ዓዲ ኣምሓራ ትነብሩ ተጋሩ ተሃሊኹም ኣብ ትግራይ ኣብ መቐለ ዘለኹም እውን ተሃሊኹም ደሃይ ክትገብሩለይ ያው ብእግዚኣብሔር ስም ማህፀነኩም። ኣዝዩ ዝኽሞ እስኪ ያው ናብ መወዳእታ እንድልና ኸድና ኢና። ዘሕለፍክዮ መልእኽቲ ለ ያው ኣብፂሕና ኹንኺ ግን ክገልፆ እኒአኒ ለይገለፅክዎ ነገር ትብልዮ ተሃልዩ ወይ ለለ ኣዜብ እስኪ እዚ ሽዑ ብናይኺ ዕድመ ተስታውስዮ ነገር ተሃልዩ ብዛዕባ ኣዜብ መልክዓ ክኾን ክኽእል ቁመታ ባህሪኣ ከመይ ዓይነት ነይራ ምስ ሰብኸ ከመይ ዓይነት ተፈጥሮ ነይርዋ እስኪ ተስታውስዮ ተለኸ? ባህሪኣ ያው ጥዕምቲ እያ። እነይ ስለ ዝኾነት ያው ለኣየ ፅቡቕትነ እያ ነይራ። ያው እስካብቲ ዝነበርናዮ ግዜ ተንከባኺባትኒ እያ። ሓንቲ ብኹራ ጓላ እየ፣ ሓፍታ እየ፣ ጓላ እየ፣ ብኹራ እየ። ግን ብትሽዑ ግዜ ያው ብዙሕ ተንገላቲዓ እያ እነይ ማለት እዚ ልብል ቀዋሚ ህይወት ያው እናተጋደልቲ ናብራ ስለ ዝኾነ ኣብዚ እያ ክብላ ይኽእል እዩ። ግን በቃ ዝተረጋግዓቶ ዝነበረት ህይወት ያው ካብ 86 ቆልዓ ምስ ወለደት ያው ተረጋግዐ ህይወት ነይርዋ። ግን ብምንታይ ምኽንያት እዩ እነይ ንዓየ ናብዚ ከም ዝሰደደትኒ ኣይፈለጥኩን። ያው ንዓዲ ኣቦኣ እያ ኢላ ማለት ኣቦይ ምስ ሞተ ኣቦይ ዝሞተሉ ኣብ ኣቦኺ ብህይወት የለይ ሞይቱ? ኣቦይ ዝሞተሉ ኣብ ሞይቱ እዩ ኣቦይ። ብ84 ሞይቱ ኣቦይ። ብ85 ተረዲኦም ኣብዚ ክርዳእ እንከሎ ማለት እዩ። ዝሞተሉ ቦታ ድማ ኣብ ወለጋ እዩ። ፍሉይ ስሙ ለቀምቲ ዝበሃል እዩ። ዋና ከተማ ለቀምቲ እያ ትበሃል። ኣብኡ እዩ ሞይቱ። ድሓር ኣቦይ ምስ ሞተ እዩ በቃ ውላድ እኒኣትና ብዝብል እዩ ናብ ዓዲ ቤተሰብ ተላኢኹ። ካብኡ ብድሕሪኡ ያው እቲ ሂስትሪ ሃመይ እዩ ነይሩ ኢለ ንሓወቦይ እውን ኣይጠየቅክዎን። በቃ መፅየ ስለ ዝዓበኹ ምስ ሓወቦይ ማለት እዩ። ካብኡ በቃ ምስ ሓወቦይ ምስ ዓበኹ በቃ ብድሕሪኡ እሳ እውን መፅያ ድሓር በቃ ኣስታዊሳትኒ እያ ራእዮ። 94 ጓለይ ኢላትኒ ኢላ መፅያ ራእይ። ካብኡ ብድሕሪኡ እሳቶም እውን ጓለይ ማለት ኣብ መንጎ ቤተሰብ ዘይምርድዳእ ኣሎ እንድዩ። ንሶም ለ ሓንቲ ጓል ወድናስ ጓል ወድና ኢሎም ብቦኺ ለ የብልኺ ካልእ የብልኺ ብቦኺ ኣሕዋትን የብሊ። ኣቦይ ደኣ ሽዑ ንዓይ ምስ ወለደ 94 ተሰዊኡ ኢለና 91 ኣቦይ እማ ኣቦይ ኣብ ቃልሲ እናሃለየ ካልኣይቲ ሓዳር ነይራቶ እያ። ኣብ ቃልሲ ማለት እዩ። ብሕጋዊ ሓዳር ነይራቶ። ንሳ እውን ተሰዊኣ፣ ጓል ሽረ እያ ነይራ፣ ተሰዊኣ። ካብኡ ብድሕሪኡ በቃ ንዓየ ተፈጠር ዝበለኒ ኣብ ውላድ ስለለየሎ። 81 ንዓይ ርአዮም ምስ ወለደ። ንሳ እውን ክንደይ ዓመተ ምህረት ከም ዝተወለድኩ እውን ኣይፈለጥኩን። ሕዚ እያ መፅያ ነጊራትኒ። ሽዑ 81 እየ ወሊደኪ ገለ መለ ኢላትኒ። ሽዑ ማለት እዩ። እወ፣ ካብዚ 94 ክትመፅእ ተላ ማለት እዩ። እወ። ሽዑ ልቢ ኢለ ኣይጠየቅኩዋን። እቲ ህይወት እውን ምስኣ ማለት በቃ ላይፍ በቃ ነገር ተጋድል ናብ ዝኸድኩ ናብ ዝመፃኹ እዩ ነይሩ። ካብኡ ለ በቃ ሓንቲ ጓላ ስለ ዝኾንኩ ሓንቂቓ እያ ነይራ። ደሓር እቲ ህይወት ምስ ኸበዳ እንድዒ ማለት እዩ። ካሊእ ሰብኣይ እያ ቆልዓ ንምውላድ ፈቲና። ያው ክልተ ኣሕዋት። ድሕሪኡ ለ ክህሉ ይኽእል ክኾን እዩ። ድሕሪኡ ለ ክህሉ ይኽእሉ እዮም። እና ኸዚ እታ ቀንዲ እታ በቃ ሪእኽያ እታ ቪድዮ ምስ ረኣኽዋ እያ እታ ለለዓዓለትኒ ማለት እዩ። እኒኣ ድያ ብህይወት የለይ ዝብል ጥርጣሬ ኣብ ውሽጠይ ይሓድረኒ እሞ፣ ካብኡ ትፈልጦ እንደላ እንዳ ወላዲየ እንዳ ቤተሰበይ ገዛስ ትፈልጦ ደላ እንታይ ኮይና እያ መፅያ ጓለይ ዘይትብል ብዝብል እየ ግዜ ወሲደሉ። እና እሳ እውን ሪኢኻ ጨኪናትለይ ትኽእል ትኸውን፣ ኣብ መን ኢና ሃም ተጨኻኸልና እዩ። እስኪ ኣዜብ ኸዚ ስኸለ ሓዳር ጌርኺ ቆልዕ ለወሊድኽኒ እስኪ ብዛዕባ ስኸለ ንገርያ እስኪ፣ ሃመይ ዓይነት ህይወት ሃም ለለኺ፣ ዓቢኺ ሃም ለለኺ ትርእዮ ኣላ ትኾን እያ እቲ መደብ እዚ። እሳ እውን ሃማኺ ደሃይኺ ስኢና ተጨኒቓ ትኾን እያ እሞ እስኪ ልኾን ነገር። ኣነ ጓልኪ ኣዜብ ግርማይ መለስ ኣለኹ እየ ብህይወት ኣብ ከተማ መቐለ። ያው ሓዳር ገይረ ምስ ወዲ ዓደይ ክልተ ቆልዑ ወሊደ ኣለኹ፣ ክልተ ጓላት። ንሰን እውን ማዕዶት ኪሮስ፣ ቤትኤል ኪሮስ ይበሃላ። ያው ተደሊኽኒ ኣብ ከተማ መቐለ ኣለኹ። ብዝበለፀ ያው ጓለይ ተልኪ ኣነ ነይለይ ኣይፀግበኪ፣ ጓለይ ተልኪ ከዓ ደሃይ ግበርለይ ይብለኪ። ኣብ ዘለኽዮ ቦታ ቴሌፎን እውን እንተኮይኑ ብድምፅኺ ጥራሕ፣ ችግር ዘፅግመልኪ ተኮይኑ ስልክኺ ጥራሕ እውን ኣለኹ እየ ጓለይ በልኒ ጥራሕ። ችግር የብሉን ዘይምምፅኦ፣ ደሃይኺ ጥራሕ ብድምፅኺ ንዓይ እኹል እዩ እሱ። እኹል እዩ። እሺ። እሺ ኣዜበይ፣ ብጣዕሚ ደስ ዝብል ፃንሒት እዩ ነይርና። የቐንየልና ናብ መደብና ምስለ ልመፃኺ። ያው ቀፃሊ ንራኸብ ከለና ምስ ኣዴኺ፣ ደቅኺ ለ ነንበይትኦም ክርእዩ። እግዚኣብሔር ተሓወስ። እወ፣ እዩ ትምኒተይ እሞ የቐንየለይ። እሺ። ብጣዕሚ እየ ዘመስግን። እዚ ዕድል እዚ እውን ረኺበ ኣነ ከምዚ ብምግባርኩም ብጣዕሚ ኢና ነመስግን። ያው ይጨንቀካ እዩ ናበይ ከድካ ከም ትናገሮ። ብዙሕ ግዜ ኣነ ምስ ረኣኽዎ ኣብቲ ቪድዮ ይብለኪ ኣለኹ፣ ናበይ ከም ዝኸዶ ጨኒቑኒ እዩ ነይሩ። በቃ ማለትስ ኣበይ ትህሉ ብዝብል ማለት ኣበይ ይኾን ከባቢ ትግራይ እዩ ይብለኒ ሰብ። ናብዚ ናብ ዓዳ ሚካኤል ኣብዚ 16 ኣከባቢ ኢለኒ። ናብኡ እውን ከይደ ይጥይቕ ኣይኮነን ይብሉኒ። ማለት ውዝግብ ኮይነ ንባዕለይ እውን። እና ብዝበለፀ ድማ ኣብ ፌስቡክ ኣሎ፣ ኣብ ፌስቡክ እውን ዘርጊሐያ ኣለኹ። ዝረኣኹም ናይ ፎቶኣ እውን ኣብኡ ኣሎ እዩ። ዝበለፀ ተሓባበሩኒ ይብል። እንደ ኣብ ለለኽዮ ችግር የብሉ። ኣነ ወሊደ ሓዳር ገይረ እየ፣ ናብራ ገይረ እየ። ኣብ ህይወትኪ ምንም ዘፅግመልኪ ነገር የለን። ጥራሕ ኣነ ጓለይ በልኒ፣ እነይ ክብለኪ ጥራሕ እየ ዝደሊ። እምበኣርከ ዝኸበርኩም ተመልከትና፣ ናይ ኣዜብ ታሪክ ተኸታቲልና ተመሊስና ኣለና። ኣዜብ ነዲኣ ተጋዳሊት ማሞ ጣሰው ክትእልሽ እያ ናብ መደብና መፅያ። ተጋዳሊት ማሚት ጣሰው፣ ጓልኺ ዓብያ ወሊዳ ንኣኺ ክትእልሽ እያ ናብ መደብና መፅያ ዘላ እሞ፣ እዚ መደብ ትከታተልዮ እንተ ደኣ ሃሊኺ፣ ደሃይኪ ስደደልና እንዳበልና፣ ከምኡ እውን ውላዳ ንዓኣ ትፈልጡ ተመልከትና፣ ኣብ ዘላ ኢልኩም ደሃዩ ተደሃይና እንዳበልና፣ ሕዚ እውን መደብ ደሃይ ክቕፅል እዩ። ናብ ካሊእ ጋሻ ከስግረኩም፣ ሓቢርኩምና ፅንሑ። እሺ ጋሻና፣ እንኳዕ ዳሕና መጻኺ። ስምኽን መጻኽሉን ቦታን እስኪ ንገርና። ሰሰን ተኽለ ይበሃል። ዝመጻኽሉ ካብ ኲሓ። ካብ ኲሓ መጺኺ። እሺ ሰሰኒ፣ ንመን ትእልሽ ናብ መደብና መጺኺ? ንጓለይ። ጓለይ። ንጓልኺ። ጓልኺ መን ትበሃል? ምሕረት። ምሕረት። እስኪ ብምንታይ ተፈላሊኽን ዝነበረ ኩነታት እስኪ ኣስታዊስኺ ንገርኒ። እንታይ እማ ጸጊሙኒ፣ ሱቕ ኢሎም እናበለ ይሰርሕ ነይረ። ኣቦኣ ሱቕ ተፈልዩ ካብ ዓለም፣ ካብኡ ብጉድፍቻ ወሲዶማ። ጉድፍቻ ወሲዶማ። መኣዝ እዮም ወሲዶማ? ኣብ 6 ዓመታ እዮም ወሲዶማ። ዓመተ ምህረቱ ይፈልጡ። ዓመተ ምህረቱ ይፈልጡ እዮም። እሺ፣ ብጉድፍቻ እያ ከይዳ? እወ። ብቤተሰብ፣ ኣብዚ ሃም ለርእየና ብቤተሰብ ጥላ ማሕበር ልብል NGO ድርጅት እያ ከይዳ። ዋና ስራ ኣስኪያጅ ለ ዳዊት በቀለ ይግዛእ እዩ ዝበሃል። ኸዚ ከይድኺ ሓቲትኺ ዶ ነይርኺ ላብኡ? ሓቲተዮ። እሺ። በቃ ብዚ ገይረ እየ ዝፈልጦ ጉዳይ ገለ የብለይን። ኸዚ ድርጅት እኒኦ ድዩ የለይ? የለይ ድርጅቱ። ድርጅቱ ጠፊኡ እዩ። ድርጅቱ የለይ። ትኸድ ተላ ኸ ልሓዝኽዮ ወረቐት ምናምን ነይሩ ዶ? በቃ እሳ እያ ሂቦምና ከይንሕዘ ሽዒቱ ላጭነቓና እየን፣ ደቅና ላላ ላጭነቓና እየን። ሽኮን ዶ ወረቐት ነበለስ ገፅና ከይሪኣና ኢሎምና እዮም ኢሉ። ኣዲስ ኣበባ ከይደ ወዲአ መፅየ። እስኺ ባዕልኺ ከይድኺ ኣዲስ ኣበባ በፂሕኽያ? ተብፂሓ ተለኺ ናብዞም ፈረንጂ ኢድ ሂብኽያ ወይስ ኣምሓሩ እዮም ተቐቢሎምኺ? ፈረንጂ እዩ ነይሩ። ፈረንጂ ነይሩ። ሰላም ተባሂልኺ ኢኺ ሂብኽዮ? ኣይ፣ ስእሊ ሒዝዋ ትኽተሎ እዩ እምበይ ኣይተርእይዎም ተኢላ፣ ሒዝዋ ትኽተሎ ግን ርእዮ እየ። ርኢኽዮ ኢኺ እቲ ፈረንጂ። ወዲ ድዩ ነይሩ? ወዱ ነይሩ። ኸዚ ግን ሰበይቲ እያ እኒኣ። ምስ ሰበይቲ እያ ኣፅሓና እዛ ቆልዓ። ምንም ኣድራሻ ዝኸደትሉ ቦታ ምንም ኣይትሓዝኺ? ቅድሚ ሕዚ ሓዝኹ ነይረ፣ ብቤተሰብ ግን ክውልኩሎ ኣውሪዶም ኣብ ሞባይል ገለ ለላቶ ኣሜሪካን ጫፍ ካናዳ ገለታት እዩ፣ መልሲ ግን ኣይትህበኒ። ብፌስቡክ ኣልሽኽያ ነይርኺ ኢኺ? መልሲ ኣይትህበኒ። ዝኾነ ወዲ ኣግኒዋ መልሲ ኣብያትና ገለ ገለ ይብለኒ። ካብኡ ፀኒሑ መዓልቲ ዶ ገብሩ ገለ ቀስ ኢልካ እኮ እዩ ዝተኣምን ገለ ይብለኒ። በቃ ጨኒቑኒ ባዕለይ፣ እንታይ እዩ ቀስ ኢልካ ትኣምን? ኣሊሸ በቃ ብዙሕ እንታይ ብዙሕ ውፅእ ይብለኒ፣ ይእልሽ ተመሊሰ ይሓድጎ፣ ይእልሽ ተመሊሰ ይሓድጎ። ዝኾነ ወዲ እኒኦ ምስኣ ዝኸደ ፌስቡክ ኣውሪዱ ሂቡኒ፣ ካብ ብራዘር ኣውሪዱ እዚ ማለት እዩ። እሺ። ካብኡ መልሲ ኣብዮም፣ ካብኡ ዳዊት ለሚኑ ኣብኡ እዩ ነዚ ዶክመንታት ዝፈልጦ ጉዳይ የብለይን። ዝፈልጦ ነገር የብለይ ኢልኪ። ዝፈልጦ ጉዳይ የብለይን። እቲ ሰድያ ተለኺ ዝፈረምክዮ ወረቐት ተስታውስዮ ዶ? እንታይ ኢልኪ ኢኺ ፈሪምኪ? ካብ 18 ደሃይ መፀኩም እዩ። ካብ 18 ግን ከይተሓቱና ገለ ኢሎምኒ። እሞ መፀክ ነይሩ ዶ ፎቶ ኣብኡ ብልኸደት? መለስ ትሞቶ ኣሎ፣ ፎቶ ልኣኸትኒ እዩ። መለስ ትሞቶ ኣሎ። እሳ ብህንደይ ዓመተ ምህረት ኸይዳ? ንሳ ብህንደይ ዓመተ ምህረት እያ ኸይዳ? መን እያ? ጓልኺ ብህንደይ ዓመተ ምህረት? ኣብ 6 ዓመታ እያ ኸይዳ። ኣብ 6 ዓመት ኸይዳ። 6 ዓመታ ኸይዳ። ኣብ 6 ዓመት። ኣይ ዓመተ ምህረቱ ተስታውስዮ ዶ ብህንደይ ዓመተ ምህረት ከም ዝኸደት? 2000። 2001። 2001 እያ ኸይዳ። ብ2001 ብናይ ቤተሰብ ጥላል ዝብል ማሕበር እያ ኸይዳ። እወ። የቤተሰብ ጥላል ዝሃበኪ ምንም ዓይነት ወረቐት መረዳእታ የለይ? የለይ። በቃ እዛ ፎቶ ኸ እዚኣ ጥራሕ ድያ ወይስ ምስዚ ፎቶ እዚ ዝመፀኪ ካሊእ ነገር ነይሩ? እዚኣ እያ እሞ፣ እዚኣስ ወረቐት ነይራታ፣ ዝሓላፊ እዚ ወረቐት ቅንጥጥ ኣቢሉ እዚኣ ሂቡኒ፣ መለስ ትሞቶ ኣሎ ማለት እዩ። ካብ ድሕሪኡ ተኣለሽኩ፣ ብዙይ ውፅእ ብዙይ እተው ልብለኒ ፀይነ ይሓድጎ ፀኒሐ ለለይ ጥይቕ ናብ ቢሮ ይኸደ ገለ ይብሉ። እታት በቃ ተስፋ ስኢኑ ኣሎ። ኣብ ተስፋ ምስኣንኩሉ ዝኾነ ወዲ ምስኣ ዝኸደ ነይሩ፣ ወዲ መንደርና ፎቶ ልኢኽናሉ። እሺ። ፎቶ ብንለኣኽናሉ ስልኪ ይሰደለይ። ልፍረየ ይህቦ ስልኪ፣ ስልኪ ትብል ትብል ካብኡ ኣውሪድዎ መልሲ ኣይትበይ። ምንም ሽካብ ኸዚ ዝደወለ ነገር? ብራዘር ደዊልና ነይሩ። ብራዘር ዝደወለላ። ባዕላ ድያ ተልዕሎላ ወይስ ብራዘር ባዕላ ልዒላቶ ነይራ። ካብኡ ብሎ ልዕለቶ፣ እነ ከምዚ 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 ኣነ እኮ ክእየ፣ እነ ከምዚ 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 ገለ ኢልዋ። ንመጀመርያ ግዜ ዝወግዐታት እዩ ኢላ ገለ ዓፅያቶ ብሎክ እተይካ ኢላ ብሎክ እተያቶ። እወ፣ ብዙሕ ሕቶታት ስለ ልመፃ፣ ካብኡ ብዙሕ ዓይነት ምትላላት ስለ ለለዉ፣ ምናልባት ልኡለ ክኾን ክኽእል እዩ ከምዚ ዓይነት መልስታት ትምልሶላ እና። ካብኡ ቅድሚ ሕዝላ ኣነ ላብ ካልእ ዓዲ ላብ ስራሕ ከይደ ኣለኹ፣ እዛ ፈረንጂ ሒዛታ መፅያ ነይራ መሲሉኒ። ካብኡ እዛ ፈረንጂ ሒዛታ ብልመፀት የለኹይ ስኢናትኒ ኸይዳ። ስኢናትኪ ኸይዳ? በይ መፅያ ነይራ እያ? መፅያ ብህንደይ ነይራ። ዓመታ ክኾን? ንእሽተይ ገና፣ ገና ላሃለየት እያ መፅያታ። እዛ ንኣስ ንእሽቲ እያ፣ ገለ ንእሽቲ ህፃን እያ ተባሂለ ኣየ። ብርክ ሪኣ እየ ገለ ኢላ እዛ ፈረንጂ ሒዛታ መፅያ። ንእሽተይ ሰዲደ እያ ስራሕ ደይ እያ። ኸዚ ወይ 21 ዓመት ከባቢ ገይራ ኣላ። ወይ 20 ወይ 21 ዓመት ገይራ ኣላ። እስኪ ብቆልዓ ኸ ዝነበረኪ ፎቶ እኒኤኪ ዶ ምሳኺ? ናብ ቆልዓ እታ ፎቶታት እኒኤኪ እዩ? ችግር የብሉ፣ ድሓር ትብልኒ ኢኺ ፅንሒ እሞ። ናብ ቆልዓ ፎቶታት እኒኤኺ እዩ ምሳኺ? እኒኤኪ እዩ። ብቆልዓ ከመይ ዓይነት ቆልዓ ነይራ? ጽብቕቲ ቆንጆ ነይራ። ብጣዕሚ ቆንጆ እያ ነይራ። እስካብ 6 ዓመትስ ባዕልኺ ኣዕቢኽያ ኢኺ? ባዕለይ ኣዕብየያ፣ ካብኡ ጽግም ካብ ዝኾነ ድርጅት ወዲቐ። ኣሃ፣ ወዲቕኺ እዩ። ካብ ዝኾነ ድርጅት ወዲቐ፣ ካብኡ ብልወደቕኩ ምላሽ ኣብርሃ ትበሃል እኒኣ ወዳዲኣትና፣ ብልወደእትና ወዲያው ጸናሕቲ ተይሓወኹ ይኸይዳ። ካብኡ ኣብዚ ቢሮ ኣትያ፣ ኣብዚ ቢሮ ብልኣተይት ለየ ጸናሕቲ ንኣዲስ ኣበባ ክድ ተባሂለ፣ ኣዲስ ኣበባ ከይደ ወዲአ መፅየ። ካብኡ በኸየ፣ ካብኡ ጠቢሮምኒ። ኣይዞኺ። ችግር የብሉ ገለ ኢሎም። በቃ። እስኪ ኸዚ ዓብያ ትኾን ትኽእል እያ እሞ ስማ ስማ ኣብዚ መን እዩ ስማ ነይሩ? ምሕረት እዩ ነይሩ። ኣብኡ ምሕረት የካርሰን እዩ። ምሕረት እዩ ነይሩ ስማ እሞ ምሕረት የካርሰን ገይሩ። መን ገይሮማ? ምሕረት የካርሰን። ሜሬተን? ካርሰን። ካርሰን። ምሕረት ሃፍታሙ እዩ እዚ። ከምኡ ምሕረት የካርሰን። ኦኬ። ወኸዚ ምሕረት ዓብያ ትኾን ትኽእል፣ እዚ ቪድዮ እዚ ለትሪኦ ትኾን እሞ እስኪ ተሕልፍላ መልእኽቲ ተሃልዩ ዕድል ክህበኪ። ኣነ በቃ ናይ ዳህሲ ናይ ጭንቀታት ኢለ። ኣይዞኺ። ኣይዞኺ ሰሰነይ። ይርደኒ ኣይዞኺ። ኣይዞኺ። ብሓደ ኮንክ እንተለዓልክን እና ብቆልዓ ፎቶ ምናምን እኒአኪ ወደ? ትኸተላ። ትኸተላ። ትኸተላ ዝተለዓልክዎ እኒኦ፣ ሓቂፈያ ዝተለዓልክዎ ንእሽተይ ሃልየት እና ማለት እዩ። እስኪ ተሕልፍላ መልእኽቲ ተሃልዩ ዕድል ክህበኪ እሞ መልእኽቲ ከሕልፍላ። መደብና ኣለና ምዝዛምና ስለ ዝኾነ። በቃ ደሃይ ትግበረኒ፣ ንእሽተይ ትናገረኒ። በቃ ገፀይ ትረኣየኒ፣ ገፃ ክሪኣ። ኣይዞኺ። ኣይዞኺ ሰሰነይ። ኩልና ፈጣሪ ፍቓድ እዩ እሞ ምስ ጓልኺ ተጋኒኺ ብሓደ ንጋነ ይግበረና። ኣይዞኺ ከዓ ትግነ እያ። ያው ምንም ናይ ምርኻብ ስለ ለይከኣልክን እዩ እምበይ ብህይወት ሃም ለላ ትፈልጢ ኢኺ። ለላትሉ ኩነታት እውን ብቁሩብ ሙሉእ ብሙሉእ እኳ ተለይኮነስ ትፈልጥዮ ነገር እኒአኪ እዩ። እና ቀፃሊ ብሓደ ኮይንክን ንጋነ ይግበረና። ኣይዞኺ። ዝኸበርኩም ተመልከትና፣ ከም ዝሰማዕኩሞ ይመስል ነይሩ ናይ ሰሰን ታሪክ። ሰሰን ንውሉዳ ምሕረት ክትእልሽ እያ ናብ መደብና መፅያ ዘላ። ምሕረት ብ2001 ብጉድፍቻ ኣቢላ ብቤተሰብ ጥላ ማሕበር ኣቢላ ናብ ኣሜሪካ ከም ዝኸደት እዩ ዘሎ መረዳእታ ዝሕብር። ኣብኡ ምስ ኸደት ግን ደሃያ ጠፊእዋ ኣሎ እሞ እዚ መደብ እዚ ትከታተሉ ኩልኹም ደሃዩ ተደሃዩና እንዳበልና፣ ከምኡ እውን ምሕረት ኣዴኺ ንዓኺ ስኢና ትሳቐ ኣላ እሞ ኣለኹ በልያ እንዳበልና፣ ነዚ መደብ እዚ ንክንቐርፅ ንዝተሓባበረና ሆቴል ካራሜል ድማ ካብ ልቢ የቐንየልና እንዳበልና፣ ቀፃሊ ሰሙን ብኻሊእ ጋሻ ክሳብ ንራኸብ ሰናይ ግዜ።